ሰላም፣ ከመይ ተምስዩ? ፈነወና ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ሰዓት 9 ኣኺሉ፣ ሎሚ 15 ሕዳር ምሸት ዝተዳለወ ዜና መሰናዶ ሒዘልኩም ቀሪበ ኣለኹ። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ሃገራዊ ወፍሪ ክታበት ጸረ ሕማም ኣንግጺ ብወግዒ ተበጊሱ። ቤት ጽሕፈት ጠቕላሊ ኦዲተር ኣብ ኣጸሓሕፋ ኣድማዒ ጸብጻብ ኦዲት ዝወደቦ ስልጠና ተዛዚሙ። ማእከል መሰልጠኒ መባእታዊ ሞያታት ባጽዕ 170 መንእሰያት ኣመሪቑ። ሩስያ ኣብ ሶርያ ገና ዘይተወደአ ተልእኾ ከም ዘለዋ ሓቢራ። ኣብ ወሽመጥ ቃዛ ዝተበጽሐ ስምምዕ ምቁራጽ ተኹሲ 24 ሰዓታት ኣብ ዘይመልእ ግዜ ተጣሒሱ። ሰራሕተኛታት መንገዲ ኣየር ደቡብ ኣፍሪቃ ስራሕ ናይ ምቁራጽ ኣድማ ጀሚሮም። ዝርዝራት ዜና። 70 ሚእታዊት ካብ ህዝቢ ኤርትራ ክሽፍን ትጽቢት ዝግበረሉ ሃገራዊ ወፍሪ ክታበት ጸረ ሕማም ኣንቅጽን ምዕዳል ቪታሚን ኤን ሎሚ 15 ሕዳር ብወግዒ ተበጊሱ። ጋዜጠኛ ዳናይት ገብረሂወት ነቲ ስነ ስርዓት ተኸታቲላ ዘዳለወቶ ጸብጻብ ቀጺሉ ክቐርብ እዩ። ወፍሪ ሃገራዊ ክታበት ጸረ ሕማም ኣንቅጽን ምዕዳል ቫይታሚን ኤን ሎሚ 15 ሕዳር ላዕለዎት ሰበ ስልጣን መንግስቲ ኤርትራ፣ ወከልቲ ትካላት ሕቡራት ሃገራት ኣብ ኤርትራን ካልኦት መሻርኽትን ኣብ ዝተረኽብሉ ስነ ስርዓት ብወግዒ ተበጊሱ። ሚኒስትር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ ካብቶም ሚኒስትሪ ጥዕና ብኣድማዕነት ዘሰላስሎምን ዓወት ዝተጓናጸፈሎምን ንጥፈታት ሓደ መደብ ክታበት ምዃኑ፣ ኣብዚ እዋን እዚ ድማ ጸረ ሕማም ፖልዮ፣ ዓባይ ሰዓል፣ ትኽትኽታ፣ ቫይረስ ሮታን ካልኦትን 12 ዓይነታት ክታበት ብስሩዕ ይህብ ከም ዘሎ ብምሕባር፣ ነዚ ንምዕዋት ብደረጃ ሃገር 285 ቀወምትን 385 ተንቀሳቐስትን ነቑጣታት ኣዋዲዱ ከም ዝሰርሕ ኣብሪሃ። ሸፈነ ክታበት ጸረ 10 ሕማማት ልዕሊ 95 ሚእታዊት በጺሑ ኣሎ፣ ክልተ ሕማማት ድማ ምሉእ ብምሉእ ክንቆጻጸሮም ክኢልና ኢና ዝበለት ሚኒስተር ኣሚና፣ በዚ ሎሚ ዓመት ንፈለማ እዋን ዝካየድ ዘሎ ሃገራዊ ወፍሪ ክታበት ኣንቅጺ 70 ሚእታዊት ካብ ጠቕላላ ህዝቢ ኤርትራ ዝሽፍኑ ካብ 1 ክሳብ 30 ዓመት ዝዕድሚኦም ዜጋታት ክኽተቡ፣ ካብ 6 ክሳብ 59 ኣዋርሕ ዝዕድሚኦም ቆልዑ ድማ ቫይታሚን ኤ ክዕደሉ ምዃኖም ሓቢራ። ወኪል ዓለማዊ ውድብ ጥዕና ኣብ ኤርትራ ሚስተር ማርቲንስ ኦፍ በርጆ ድማ፣ ኤርትራ ኣብቲ 450 ሚልዮን ህዝቢ ዘለዎ ካብ ሴኔጋል ክሳብ ኤርትራን ኢትዮጵያን ዝዝርጋሕ ብሕማም ኣንቅጺ ዝጥቃዕ ቅናት ስለ እትርከብ፣ ምብጋስ ናይቲ ወፍሪ ኣገዳስነቱ ልዑል ምዃኑ ብምጥቃስ፣ ብዝገበረቶ ጽፉፍ ቅድመ ምድላዋት ኤርትራ ብዓወት ከም እትዛዝሞ ጽኑዕ እምነት ከም ዘለዎ ገሊጹ። ወኪል ማዕከን ህጻናት ሕቡራት ሃገራት ኣብ ኤርትራ ሚስ ሻሂን ኒሎፈር ብወገና፣ ኤርትራ ኣበጊሳቶ ዘላ ሃገራዊ ወፍሪ ክታበት ጸረ ሕማም ኣንቅጽን ምዕዳል ቫይታሚን ኤን ሓደ ካብቶም ዝዓበዩ ወፍርታት ክታበት ምዃኑ ብምሕባር፣ ማዕከን ህጻናት ሕቡራት ሃገራት ንምዕዋቱ ዝገብሮ ምትሕብባር ከም ዘዕዝዝ ኣረጋጊጻ። ካብ 1 ክሳብ 30 ዓመት ንዝዕድሚኦም ዝወሃብ ክታበት ጸረ ሕማም ኣንቅጽን ኣብ ክሊ 6 ክሳብ 59 ኣዋርሕ ዝርከቡ ቆልዑ ዝዕደል ቫይታሚን ኤን፣ ጂኦግራፍያዊ ዝርግሐን ክሊማን ኣብ ግምት ብምእታው፣ መደብ ትግባሪኡ ኣብ ክልተ ገጻት ዝተኸፍለ እዩ። በዚ መሰረት፣ ቀዳማይ ገጽ ካብ 15 ክሳብ 30 ሕዳር ኣብ ዞባታት ማእከልን ሰሜናውን ደቡባውን ቀይሕ ባሕርን፣ ካብ 15 ክሳብ 30 ታሕሳስ ድማ ኣብ ዞባታት ደቡብ፣ ዓንሰባ፣ ጋሽ ባርካን ክትግበር እዩ። እዚ ከምዚ ኢሉ እንከሎ፣ ሎሚ 15 ሕዳር ብወግዒ ዝተበገሰ ወፍሪ ክታበት ኣንቅጽን ዕደላ ቪታሚን ኤን ኣብ ዞባታት ደቡባውን ሰሜናውን ቀይሕ ባሕሪ ብጽቡቕ ክሰላሰል ከም ዝወዓለ ወኪላት ኤሪና ሓቢሮም። ኣቐዲሙ ዝተኻየደ ኣብ ምብራኽ ንቕሓት ዘተኮረ ኣስተምህሮታትን ዝተጻፈፈ ቅድመ ምድላዋትን ኣብ ኣድማዕነት ናይቲ ወፍሪ ዓቢ ኣስተዋጽኦ ይገብር ከም ዘሎ እዩ እቲ ሓበሬታ ዘነጽር። ኣብ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ሓላፊ መደባት ክታበት ኣቶ ሕመድ እድሪስ ንኤሪና ኣብ ዝሃቦ ሓበሬታ፣ ኣብዚ ክሳብ 30 ሕዳር ኣብ 206 ንቑጣታት ዝካየድ ዘሎ ወፍሪ ንኣስታት 70 ሚእታዊት ካብ ጠቕላላ ብዝሒ ህዝቢ እቲ ዞባ ክታበት ጸረ ኣንቅጺ ክወሃብ፣ ን12,000 ህጻናት ድማ ቪታሚን ኤ ክዕደል ምዃኑ ገሊጹ። ኣብ ዞባ ሰሜናዊ ቀይሕ ባሕሪ እውን ነቲ ወፍሪ ንምብጋስ ኣብ ዝተኻየደ ስነ ስርዓት፣ ኣብ ዝቕጽል ክልተ ሰሙን ኣስታት 300,000 ካብ 1 ክሳብ 30 ዓመት ዝዕድሚኦም ክፋል ሕብረተሰብ ክኽተቡ ትጽቢት ከም ዝግበር ተገሊጹ። ኣብ ከተማ ባጽዕን ከባቢኣን ጥራይ ልዕሊ 26,000 ዜጋታት ክኽተቡ ምዃኖም እዮም ኣብቲ ኣጋጣሚ ተገሊጹ። ነዚ ሽቶ እዚ ንምውቃዕ ብደረጃ ዞባ ኣብ 10 ንኡስ ዞባታት፣ 104 ምምሕዳራት ከባብን 289 ዓድታትን ሓያሎ ነቑጣታት ክቖማ እንከለዋ፣ ዘድሊ ዓቕሚ ሰብን መሳለጥያን ድማ ተዋፊሩ ከም ዘሎ ክፍለጥ ተኻኢሉ ኣሎ። ቤት ጽሕፈት ጠቕላሊ ኦዲተር ከም መቐጸልታ ናይቲ ዓቕሚ ኣባላቱ ክብ ንምባል ምስ መሻርኽቱ ተሓባቢሩ ክውድቦ ዝጸንሐ ስልጠናታት ኣብ ኣጸሓሕፋ ኣድማዒ ጸብጻብ ኦዲት ከካይዶ ዝቐነየ ናይ ሓሙሽተ መዓልታት ስልጠና ሎሚ ተዛዚሙ ኣሎ። ጋዜጠኛ ፍርቱና ዓንዶም ዘዳለወቶ ጸብጻብ ይስዕብ። ቤት ጽሕፈት ጠቕላሊ ኦዲተር ምስ ኣህጉራዊ ኣብያተ ጽሕፈት ጠቕላሊ ኦዲተርን ዞባዊ ኣፍሪቃዊ ማሕበር ኣብያተ ጽሕፈት ጠቕላሊ ኦዲተር ተዛረብቲ ቋንቋ እንግሊዝን ብምትሕብባር ክህቦ ዝቐነየ ኣብ ኣጸሓሕፋ ንጹርነት ዘለዎ ኣድማዒ ጸብጻብ ኦዲት ዘተኮረ ስልጠና ተዛዚሙ። ኣብቲ ካብ 11 ክሳብ 15 ዝተዋህበን 38 ኣባላት ቤት ጽሕፈት ጠቕላሊ ኦዲተር ዝተሳተፍዎን ስልጠና፣ ጸብጻብ ኦዲት ሓጺርን ንምርድኡ ቀሊልን ብዝኾነ ኣገባብ ንምቕራቡ ዝሕግዝ ትምህርቲ ብክኢላታት ናይቲ ዓውዲ ተዋሂቡ። ኣወሃሃዲ ናይቲ ስልጠና ዳይሬክተር ኦዲት ሓበሬታ ቴክኖሎጂ ኣቶ ኣማኑኤል ኢሳቕ ንኤሪና ኣብ ዝሃቦ ሓበሬታ፣ ዕላማ ናይቲ ስልጠና ንምዕባለ ስራሕ ኦዲት ኣብ ግምት ዘእተወ ምዃኑ ብምግላጽ፣ መለክዒታት ኦዲት ምስ ግዜ ዝቀያየር ብምዃኑ ግዳ፣ ኣብ መጻኢ እውን ምስ መሻርኽቶም ብምትሕብባር ተመሳሳሊ ስልጠናታት ክውደቡ ምዃኖም ሓቢሩ። ብኸመይ ኣሕጺርካ እቲ ነጥቢ ካብ ካልእ ከይወጽኻ እተን ነጥቢ ነጥቢ ዝበሃላ ዘለዋ ከመይ ጌርካ ተቕርቦ እዩ ዝሕብረና። ሕጂ ንዓና ኣብዚ ብጣዕሚ ሓጋዚ ክኸውን እዩ። ምኽንያቱ ኣብ ኣጸሓሕፋ ጸገማት ጸኒሕና እዩ። ብድሕሪ እዚ ትምህርቲ እዚ ኸኣ ክመሓየሽ ትጽቢት ኣለና ንሕና። ናይ ኦዲት ትምህርቲ መወዳእታ የብሉን። ሕጂ ብጀካ እዚ ናይ ጸብጻብ ንብሎ ዘለና ቀዳይ ነገር ቀጻሊ እዩ ዝቃየር። እቲ መለክዒታት ናይ ኦዲት ጽሬት ገለ ዝብል ቀጻሊ ስለ ዝቃየር፣ እቲ ዝተቐየረ ዝመጽእ ሓድሽ ስልጠና ክትወስደሉ ኣለካ። ስለዚ እቲ ዝድለ ስራሕ ሕጂ እዘን ወሲዶመን ዘሎ እዛ ድሒርና ነቕርባ ጸብጻብ ሕጂ፣ ካብ ሕጂ ነቕርቦ ጸብጻብ በዚ ሕጂ ወሲድናዮ ዘለና ኣገባብ፣ እቲ ወሲድናዮ ዘለና ትምህርቲ ብኡ ኣገባብ እንተ ደኣ ጀሚርናዮ ደሓን ክኸውን እዩ ዝብል ትጽቢት እዩ ዘለና ንሕና። ኣብ ዞባዊ ኣፍሪቃዊ ማሕበር ኣብያተ ጽሕፈት ጠቕላሊ ኦዲተር ተዛረብቲ ቋንቋ እንግሊዝ ላዕለወይቲ ኣካያዲት ስራሕ ሓበሬታ ሚስ ኣነሪ ፕሮቶሪስ ኣብ ዝሃበቶ ሓበሬታ፣ እቲ ስልጠና ኣፍልጦ ብምብራኽ ንዝጸንሐ ኣሰራርሓ ንምምሕያሽ ዝድርኽ ምንባሩ ብምግላጽ፣ ኣብ መጻኢ እውን በብደረጅኡ ዝብርኽ ስልጠናታት ክወሃብ መደብ ከም ዘሎ ኣፍሊጣ። They are definitely on the right track and the reports are already of good quality. ሰልጠንቲ ኣብ ጽቡቕ ደረጃ ፍልጠት እዮም ዘለዉ። ኣብዚ ስልጠና ዝተወሰኸ ኣገባባት እንተ ደኣ ሃልዩ፣ ንዝጸንሐ ዓቕሚ ዘበርኽን ጸብጻብ ኦዲት ንምውርጻጽን ብቐሊሉ ርዱእ ከም ዝኸውንን ንምግባርን እዩ። ናይ መጻኢ መደባትና ድማ ነዚ ክወሃብ ዝቐነየ ትምህርቲ በብደረጅኡ ንምዕባይን ናይ ሕሳብ ጸብጻባት መልክዕ ንምትሓዝን ዘጠቓልል እዩ ክኸውን። To make it more accessible to everyone. ኤሪና ዝተወከሰቶም ሰልጠንቲ ንስርሖም ሓጋዚ ዝኾነ ፍልጠት ክቐስሙ ዝሕግዝ እኹል ግዜ ዝተዋህቦ ስልጠና ምንባሩ ድሕሪ ምሕባር፣ ከምዚ ዓይነት ስልጠናታት ብዝሓየለ መልክዑ ምስ ዝውደብ፣ ኣብ ኣድማዕነት ዝሰላሰል ንጥፈታት ኦዲትን ጽፈት ዝቐርብ ጸብጻብ ኦዲትን ዓቢ ኣስተዋጽኦ ከም ዝገብር ጽኑዕ እምነቶም ገሊጾም። ሪፖርትታትና ንጹር፣ ኣብቲ ነጥብታት ዘተኮረ፣ ብዙሕ ሕልኽላኻት ዘይብሉ፣ ነቲ ዝርከብ ትካል ይኹን ቤት ጽሕፈት ድማ ኣተኪሩ ዝኸይድ ክኸውን ከም ዘለዎ ኢና ተማሂርና ዘለና ማለት እዩ። ንቐጻሊ ከምዚ ዝኣመሰለ ወርክሾፓት፣ ስልጠናታት ክንወስድ ጽቡቕ እዩ። ምኽንያቱ ኦዲት ኩሉ ግዜ እናተማሃርካዮ ኢኻ ትኸይድ፣ ኩሉ ግዜ ተማሃራይ ናቱ ኢኻ፣ ኩሉ ግዜ እውን እናማዕበለ ዝኸይድ ስራሕ እዩ። ስለዚ ብዝተኻእለ መጠን ስልጠናታት ምውሳድ ኣገዳሲ እዩ። ነዚ ዝተምሃርናሉስ በቃ ኣብ ግብሪ ከነውዕሎ ከም ዘለና፣ ንስለ ምምሃር ዘይኮነስ ሓደ ነገር ቀሲምካስ ብኡ ንምስራሕ እዩ ማለት እዩ እቲ ቀንዲ ዕላማ። ስለዚ ኣብ ግብሪ ክንዓየሉ ከዓ ይላበዎም ማለት እዩ። ናብ ካልእ ዜና ምስ ንሰግር፣ ማእከል መሰልጠኒ መባእታዊ ሞያታት ባጽዕ ብሞያታት ምግጣም ሻምብቆታት ማይ፣ ምዝርጋሕ ኤሌክትሪሲቲ፣ ድሕነት ባሕሪ፣ ምግፋፍ ዓሳ፣ ስነ ህንጻን ኣሰራርሓ መግብን 4 ኣዋርሕ ከሰልጥኖም ዝጸንሐ 72 ደቂ ኣንስትዮ ዝርከብዎም 170 መንእሰያት ትማሊ 14 ሕዳር ኣመሪቑ። ርእሰ መምህር ናይቲ ማእከል መምህር ሱሌማን ጃብር ኣብ ዘቕረቦ ጸብጻብ፣ እቲ ስራሕ ካብ ዝጅምር ሳልሳይ ዓመቱ ኣቑጺሩ ዘሎ ማእከል፣ ብዝተፈላለዩ ምኽንያታት ካብ መኣዲ ትምህርቲ ንዝረሓቑን ማሕበራዊ ጸገማት ዘለዎምን መንእሰያት መባእታዊ ሞያዊ ስልጠናታት ብምሃብ፣ ዕድላት ስራሕ ኣብ ምፍጣርን መነባብሮኦም ኣብ ምምሕያሽን ይነጥፍ ከም ዘሎ ገሊጹ። እቲ ስልጠና ብውልቅን ጉጅለን ከስርሖም ዝኽእልን ምስ ሓድሽ ቴክኖሎጂ ዘላልን ምዃኑ ጠቒሱ ድማ፣ ካልእ ዓውድታት ሞያ ንምጅማር መጽናዕቲ ይካየድ ከም ዘሎ ኣብሪሁ። እቲ ማእከል ዝህቦ ዘሎ ሞያዊ ስልጠናታት ብመንጽር ዕድላት ስራሕ ዓቢ ድርኺት ዝፈጥር ምዃኑ ዝጠቐሰ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሓመድ ዑስማን ድማ፣ ሚኒስትሪ ትምህርቲ ንስራሕ መበገሲ ዝኸውን መሳርሒታት ብነጻ ከም ዝዕድሎም ሓቢሩ። ወኪል ሰልጠንቲ ድማ ዝቐሰምዎ ሞያታት ኣብ መነባብሮኦም መሰረታዊ ለውጢ ከም ዘምጽእ ዘለዎም እምነት ብምግላጽ፣ ኣብቲ ከባቢ ዝርከባ ትካላት መንግስቲ ናይ ስራሕ ዕድል ክፈጥራሎም ኣዘኻኺራ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርቲ ንዓበይትን ሚድያን ኣቶ ገብረዝጊ ድማም ኣብ ዘስምዖ መዛዘሚ ቃል፣ ሞያዊ ስልጠናታት ኣብ መደባት ልምዓት ሃገር ኣገዳሲ ባእታ ከም ዝኾነ ብምግላጽ፣ ተመሳሰልቲ ማእከላት ሞያዊ ስልጠናታት ክሳብ ርሑቕ ከባቢታት ንምዝርጋሕ ብዕቱብ ይስራሓሉ ከም ዘሎ ኣፍሊጡ። ኣብ 2017 ዝተመስረተ ማእከል መሰልጠኒ መባእታዊ ሞያታት ባጽዕ፣ ኣብ ዝሓለፉ ኣርባዕተ ስልጠናታት ኣስታት 250 ደቂ ኣንስትዮ ዝርከብኦም ልዕሊ 500 መንእሰያት ብዝተፈላለየ ዓውድታት ሞያ ኣመሪቑ ኣሎ። ቤት ጽሕፈት ሃማደኤ ንኡስ ዞባ ተሰነይ ንቑሕ ተሳትፎ ደቂ ኣንስትዮ መዳያት ትምህርቲ፣ ጥዕና፣ ሕርሻን ካልእን ክብ ዝብልሉ ዕድላት ንምፍጣርን ብቁጠባ ርእሰን ከም ዝኽእላን ምግባርን ኣበርቲዑ ይሰርሕ ከም ዘሎ ገሊጹ። ሓላፊት ቤት ጽሕፈት ወይዘሮ መኣዛ ማሕራይ ብ4 ሕዳር ምስ ነበርቲ ምምሕዳራት ከባቢ ኣብ ዘካየደቶ ርክብ፣ ኣብቲ ንኡስ ዞባ ማሕበር ምስ መሻርኽቲ ብምውሃድ ብርክት ዝበለ ንጥፈታት ከም ዘሰላሰለ፣ ሃሰይቲ ልምድታት ንምውጋድ ብዝተኻየደ ጎስጓሳትን ዝተገብረ ምክትታልን ድማ እወታዊ ለውጢ ከም እተመዝገበ ገሊጻ። ኣብ ጽላት ሕርሻ ዝተዋፈራ ብርክት ዝበላ ደቂ ኣንስትዮ ነብሰንን ስድራ ቤተንን ብምዃን ከባቢአን ብእወታ ኣብ ዝጸልዋሉ ደረጃ ከም ዝበጽሓ ጠቒሳ ድማ፣ ነዚ ንምድንፋዕን ኣብ ትምህርተን ብሉጻት ንምዃንን ንምሽላም ይስራሓሉ ከም ዘሎ ኣፍሊጣ። ቤት ጽሕፈት ሃማደኤ ንኡስ ዞባ ተሰነይ ልዕሊ 7000 ምዝጉባት ኣባላት ኣለዎ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ሩስያ ኣብ ሶርያ ዓበይቲ ዓወታት ከም ዘመዝገበት፣ እንተኾነ ግን ገና ዘይተወደአ ተልእኾ ከም ዘለዋ ፕረዚደንት ቭላድሚር ፑቲን ብ14 ሕዳር ኣፍሊጡ። ኣብ ኣውራጃ ኢድሊብ ሶርያውያን ጥራይ ዘይኮነ ካብ ካልኦት ሃገራት ዝመጹ ሽበራውያን ከይተረፉ ይንቀሳቐሱ ከም ዘለዉ፣ በዚ ድማ ንምድምሳሶም ግዜ ክወስድ ከም ዝኽእል ፕረዚደንት ፑቲን ኣረዲኡ። ኣብ ትሕቲ ዕጡቓት ወገናት ዘላ ኣውራጃ ኢድሊብ ካብ መላእ ሶርያ ዝዓበየ ጸጥታዊ ብድሆታት ከም ዘለዋ እዩ ፕረዚደንት ሩስያ ኣብ ዝሃቦ ጋዜጣዊ መግለጺ ሓቢሩ። ሩስያ ብፈቓድን ኣፍልጦን መንግስቲ ሶርያ ኣብታ ሃገር ኣንጻር ዕጡቓት ሽበራውያን ወታደራዊ ስርሒት ተካይድ ከም ዘላ ይፍለጥ። ሩስያን ቱርክን ኣብዚ እዋን እዚ ብሰሜናዊ ሸነኽ ሶርያ ሓበራዊ ወታደራዊ ምንቅስቓስ የካይዳ ምህላወን ጸብጻባት ይጠቕሱ። እቲ ምንቅስቓስ ጸጥታ ሶርያ ንምውሓስ ዝዓለመ ምዃኑ ይገልጻ እኳ እንተለዋ፣ ንቕልውላው እታ ሃገር መሊሱ ከየጋድዶ ነቲ ኩነታት ብቐረባ ዝከታተሉ ወገናት ስግኣቶም ይገልጹ ኣለዉ። ሩስያን ቱርክን ነቲ ከባቢ ድሕሪ ምቁጽጻረን ብዝካየድ ዘሎ ቀጻሊ ሽበራዊ ምጥቃዕታት ህይወት ዓሰርተታት ሰባት ከም ዝጠፍአ ጸብጻባት ይጠቕሱ። ኣብ ወሽመጥ ቃዛ መንጎ እስራኤልን እስላማዊ ጅሃድን ዝተበጽሐ ስምምዕ ምቁራጽ ተኹሲ ናብ ሎሚ 15 ሕዳር ኣብ ዘውግሐ ለይቲ ከም ተጣሕሰ ማዕከናት ዜና ኣቃሊሐን። እቲ ኣብ መንጎ ሰራዊት እስራኤልን ፍልስጤማውያንን ዕጡቓትን ንክልተ መዓልታት ድሕሪ ዝተኻየደ ምልውዋጥ ደብዳብ ብመንጎኝነት ግብጺ ዝተበጽሐ ስምምዕ 24 ሰዓታት ከይጸንሐ ብክልቲኦም ወገናት ከም ተጣሕሰ እዩ ዝግለጽ ዘሎ። ሰራዊት እስራኤል ካብ ወሽመጥ ቃዛ ሮኬታት ከም ተተኮሰሉ ብምሕባር ናይ መልሰ ግብሪ ስጉምቲ ከም ዝወሰደ ክገልጽ እንከሎ፣ ብወገን ፍልስጤማውያን ዕጡቓት እውን ተመሳሳሊ ክሲ ይቐርብ ምህላው ተገሊጹ። እስራኤል ብ12 ሕዳር ኣብ ወሽመጥ ቃዛ መጥቃዕቲ ኣየር ብምፍጻም ኣቡ ዓል ዓጣ ንዝተባህለ ላዕለዋይ ወታደራዊ መራሒ ጉጅለ እስላማዊ ጅሃድ ድሕሪ ምቕታላ፣ ኣብቲ ከባቢ ሓድሽ ወታደራዊ ግጭት ከም ተኸስተ ዝዝከር እዩ። በቲ ኣብ ወሽመጥ ቃዛ ብዘካየደቶ ደብዳብ ነፈርትን ሮኬታትን ሸሞንተ ኣባላት ሓንቲ ስድራ ዝርከብዎም ብውሕዱ 34 ፍልስጤማውያን ከም ተቐትሉን ልዕሊ 70 ከም ዝቖሰሉን ጸብጻባት ትካላት ጥዕና ፍልስጤም ይጠቕሱ። ዕጡቓት ፍልስጤማውያን ብወገኖም ኣብ ልዕሊ ዒላማታት እስራኤል ብዘካየድዎ መጥቃዕቲ ሮኬት ልዕሊ 60 እስራኤላውያን ከም ዝቖሰሉ ጸብጻባት ይሕብሩ። ኣብ ሰለስተ ማሕበራት ዝተጠርነፉ ሰራሕተኛታት መንገዲ ኣየር ደቡብ ኣፍሪቃ ካብ ሎም 15 ሕዳር ኣትሒዞም ወሰኽ ደሞዝን ዝተመሓየሸ ናይ ስራሕ ሃዋህውን ብምጥላም ስራሕ ናይ ምቁራጽ ስጉምቲ ብምውሳዶም እቲ መገዲ ኣየር ተወጢኑ ዝነበረ በረራታት ክስርዝ ተገዲዱ ከም ዘሎ ተሓቢሩ። ማሕበራት ሰራሕተኛታት መንገዲ ኣየር ደቡብ ኣፍሪቃ ናይ 8 ሚእታዊት ወሰኽ ደሞዝን ውሕስነት ቀጻልነት ሸቕለትን ክረጋገጸሎም እዮም ዝጠልቡ ዘለዉ። እቲ ካብ 2011 ንደሓር መኽሰብ ከም ዘየመዝገበ ዝንገረሉ ሃገራዊ መንገዲ ኣየር ደቡብ ኣፍሪቃ፣ በዞም ልዕሊ 30 ሚእታዊት ካብ ሰራሕተኛታቱ ዝሕቀፉ ማሕበራት ዝተጸውዐ ሰላማዊ ሰልፊ፣ ኣደዳ ተወሳኺ 3.36 ሚልዮን ዶላር ክሳራ ክኸውን ከም ዝኽእል እዮም ጸብጻባት ዝሕብሩ። ማሕበራት ሰራሕተኛታት እቲ መንገዲ ኣየር ብ14 ሕዳር ንዘቕረቦ እማመ ወሰኽ ደሞዝ ብምንጻግን ቁጠባዊ ክሳራታቱ ንምሕዋይ 900 ሰራሕተኛታት ንምብራር ንዘውፅኦ ውጥንን ብምቅዋም እዮም ነቲ ሰላማዊ ሰልፊ ዝጽውዑ። ሰብ መዚ መንገዲ ኣየር ደቡብ ኣፍሪቃ ነቲ ብክሳራታት ተዋሒጡ ዘሎ መንገዲ ኣየር ንምድሓን ምስ ፊናንሳውያን ትካላትን ባንክታትን ዝርርብ ይካየድ ከም ዘሎ ብምግላጽ፣ እዚ ስራሕ ናይ ምቁራጽ ኣድማ ሰራሕተኛታት ነቲ ዝርርብ ዝዕንቅጽ ምዃኑ እዮም ዝገልጹ ዘለዉ። መንገዲ ኣየር ደቡብ ኣፍሪቃ መንግስቲ ሪፓብሊክ ደቡብ ኣፍሪቃ ኣብቲ ጉዳይ ምትእትታው ብምግባር ስጉምቲ ክወስድ እዮም ዝጽውዑ ዘለዉ። ቻይና ነቲ ኣብ ፕላኔት ማርስ ከተካይዶ ወጢና ዘላ ጉዕዞ ክትገብሮ ዝጸንሐት መጽናዕትታት ከም ዝዛዘመት ሓቢራ። ነቲ ጉዕዞ ብዝምልከት ኣብ ሳልስቲ እዚ ኣብ ኣውራጃ ሁበይ ዕዉት ፈተነ ከም ተኻየደ ዝገለጸት ቻይና፣ እቲ ውጥን ኣብቲ ዝተመደበሉ ግዜ ክትግበር ምዃኑ ኣረዲኣ። ቻይና ኣብ 2020 ኣብታ ቀያሕ ፕላኔት ናይ ፈለማ ጉዕዞ ከተካይድ መደብ ከም ዘለዋ ዝፍለጥ ኮይኑ፣ ንኣዋርሕ ዝጸንሐ ጽዑቕ መጽናዕቲ ከተካይድ ምዃና እያ ትሕብር። እቲ ጉዕዞ ኣብ ጠፈራዊ መዳይ ንትገብሮ ዘላ ገስጋስ መሊሱ ዘጎልብት ምዃኑ ክኢላታት ዓውዲ ይገልጹ። ቻይና ቀዲማ ኣብቲ ብድነ ዝተሸፈነ ክፋል ወርሒ ናይ ፈለማ ጉዕዞ ከም ዘካየደት ጸብጻባት ይጠቕሱ። ኣብ ኣውስትራልያ ካብ ሎሚ ጀሚሩ ብርቱዕ ንፋስ ዝዓብለሎ ድሩቕ ኩነታት ኣየር ተኸሲቱ ብምህላው፣ ነቲ ኣብ ክልተ ክፍላተ ሃገራት ዝተላዕለ ሓደጋ ባርዕ መሮር ብምብኣስ ተወሳኺ ዕንወት ከየውርድ ስግኣት ተፈጢሩ። ሰብ መዚ ምክትታል ሜትሮሎጂ ኣውስትራልያ ኣብ ዘውፅዎ መጠንቀቕታ፣ ኣብቲ ብሓደጋ ባርዕ መሮር ተሃሚኹ ዘሎ ምብራቓዊ ገማግምቲ ሃገር ብርቱዕ ንፋስን በርቅን ዝዓብለሎ ኩነታት ኣየር ክኽሰት ዘሎ ተኽእሎ ልዑል ምዃኑ ብምእማት፣ ተወሳኺ ሓደጋታት ባርዕ መሮር ከስዕብ ተኽእሎ ከም ዘሎ ኣጠንቂቖም። ብዝተፈጥረ ሓድሽ ስግኣት ኣብ ሰፊሕ ክፋላት ናይተን ብኸቢድ ባርዕ መሮር ዕንወት ወሪድወን ዘሎ ክፍላተ ሃገር ኩዊንስላንድን ኒው ሳውዝ ዌልስን ዝለዓለ ናይ ሓደጋ ባርዕ መሮር መጠንቀቕታ ተኣዊጁ ኣሎ። ብሰንኪ እቲ ካብ ዝሓለፈ ሰሙን ኣብዘን ክፍላተ ሃገራት ዝተኸስተን ናብ ከተማ ሲድኒ ገጹ ዘስፋሕፍሕን ብርቱዕ ባርዕ መሮር ዛጊት ልዕሊ 1 ሚልዮን ሄክታር ጫካታት ከም ተሃሞኸን ልዕሊ 270 ኣባይቲ ከም ዝዓነወን ጸብጻባት ይጠቕሱ። ኣብ ኣውስትራልያ ሓደጋ ባርዕ መሮር ዓመታዊ ዘጋጥም ተርእዮ እኳ እንተኾነ፣ ኣብዚ ዓመት እዚ ግን ሰፊሕ ክፋል እታ ሃገር ብኸቢድ ደርቂ ተጠቒዑ ብምህላው፣ እቲ ሓደጋ ቀልጢፉ ከም ተኸስተን ዛጊት ኣብ ትሕቲ ቁጽጽር ክውዕል ከም ዘይከኣለን ሞያውያን ሜትሮሎጂ ይገልጹ። መንግስቲ ኢንዶኔዥያ ብ14 ሕዳር ኣብ ማያት ሃገሩ ድሕሪ ዝተኸስተ ሓያል ምንባሩ ዝተገልጸ ምንቅጥቃጥ ምድሪ ናይ ሱናሚ መጠንቀቕታ ኣመሓላሊፉ። ኣብ ማዕሙቕ ባሕሪ እታ ሃገር 7.1 ሬክተር ዝተዓቀነ ምንቅጥቃጥ ከም ተኸስተ ዝሓበሩ ክኢላታት ስነ ምድሪ ኢንዶኔዥያ፣ ሓደጋ ሱናሚ ከይስዕብ ከም ዝሰግኡ እዮም ዝሕብሩ። በዚ ድማ ህዝቢ ኣብ ዝለዓለ ተጠንቀቕ ክጸንሕ ሰብ መዚ እታ ሃገር ትእዛዝ ኣመሓላሊፎም ኣለዉ። ኣብ ኢንዶኔዥያ ብዝኽሰት ሓደጋታት ምንቅጥቃጥ ምድርን ንሱ ዘስዕቦ ሱናምን ሰብኣውን ንዋታውን ክሳራታት ከም ዝወርድ ይግለጽ። ናይ መወዳእታ ዜና። ታሕተዋይ ባይቶ ጀርመን ጉዳይ ዕቃበ ክሊማ ኣብ ቅዋም እታ ሃገር ክሰፍር ብልዑል ድምፂ ኣጽዲቑ። ብመሰረት እዚ ሓድሽ ሕጊ መጠን በከልቲ ጋዛት ብሓፈሻ ካብ ጽላታት ጸዓት መጓዓዝያን ኣባይትን ዝትፋእ ድማ ብቐንዱ ንምጉዳል ዘኽእል ንጹር ዕላማ ዝሓዘ ክኸውን እዩ እቲ ባይቶ ወሲኑ ዘሎ። ታሕተዋይ ባይቶ ናይዚ ኣብ ኤውሮጳ ሕብረት ዝዓበየ ቁጠባ እትውንን ጀርመን ንመጠን ዝትፋእ በከልቲ ጋዛት ኣብ 2030 ካብቲ ናይ 1990 ብ55 ሚእታዊት ንምንካዩ ነቲ ስጉምቲ ከም ዝተወስደ ኣብ ዘውፅኦ መግለጺ ኣነጺሩ ኣሎ። ጀርመን ሓንቲ ካብተን መጠን ዓለማዊ ሙቐት ንምጉዳል ተሪር ስጉምቲ ክወስዳ ብህዝብታተን ጻውዒት ክቐርበለን ዝጸንሐ ሃገራት ምዕራብ ምዃና ዝሕብሩ ጸብጻባት፣ እዚ ብታሕተዋይ ባይቶ እታ ሃገር ዝተዋህበ ውሳኔ ካብ ህዝቢ ልዑል ተቐባልነት ከም ዝረኸበ ይግለጽ። ኣሜሪካ ካብ ክሊማዊ ስምምዕ ሕቡራት ሃገራት ድሕሪ ምስሓባ ንምቁጽጻር ክሊማዊ ለውጥን ዓለማዊ ሙቐትን ከምኡውን ንኣከባቢ ዘርግእ ዘላቒ ምዕባለ ንምርግጋጽ ዝግበር ጻውዒት ኣህዛብ ዛይዱ ከም ዘሎ ይፍለጥ። ባርከ ዝኸበርኩም ተዓዘብቲ ነዚ ዕለት ዝተዳለወ ዜና መሰናዶ ኣብ ዝተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ኣብ ዞባ ዓንሰባ ከተማ ከረን ስልጠና ዳንነት ኩዕሶ መርበብ ተዋሂቡ። እቲ ብምትሕብባር ፈደረሽን ኩዕሶ መርበብ ዞባ ዓንሰባን ሃገራዊ ፈደረሽን ኩዕሶ መርበብ ዝተኻየደ ስልጠና ካብ 8 ክሳብ 12 ሕዳር 2019 እዩ ኣብ ከተማ ከረን ተሰላሲሉ። ኣብ ሃገራዊ ፈደረሽን ኩዕሶ መርበብ ሓላፊ ዳንነት መምህር ቢንያም የማነ ዝተዋህበ ስልጠና ክልሰ ሓሳብን ግብርን ዘጠቓለለ ኮይኑ፣ ኣብ ሕግታት ኩዕሶ መርበብ ብ2017 20 ኣተሓዛ ነጥቢ፣ ናይ ኢድ ምልክታት ካልእን ዘጠቓለለ ብመልክዕ ስእላዊ መግለጺ ተሰንዩ ቀሪቡ። ኣብዚ ስልጠና 60 ሚእታዊት ብተግባር ዝተረፈ 40 ሚእታዊት ብክልሰ ሓሳብ ዝተዋህበ ፈተናታት ኮይኑ፣ ከም ውጽኢቱ ኩሎም ተሳተፍቲ ክሓልፉ ከም ዝኸኣሉ ድማ ተሓቢሩ። ኣብቲ ናይ መዛዘሚ ስነ ስርዓት ፕሬዚደንት ኩዕሶ መርበብ ዞባ ዓንሰባ ኣቶ ሰይፉ ኪዳነ ኣብ ዘስምዖ ቃል፣ ሰልጠንቲ ዝተማህርዎ ኣብ ንኡስ ዞባኦም ብዓጸፋ ክሰርሕሉ ኪኖ ፍልጠት ብምቕሳም ከኣ ኣብ ባይታ ንስልጠና ሕግታት ኩዕሶ መርበብ ብግብሪ ክዋስእሉ ከም ዘለዎም ኣዘኻኺሩ። ነቲ ስልጠና ዝሃበ መምህር ቢንያም የማነ ብወገኑ፣ ሰልጠንቲ ብልዑል ትግሃትን ተገዳስነትን ከም ዝተኸታተልዎ ድሕሪ ምብራህ፣ ኣብ ሓድሕዶም ናይ ምትሕግጋዝ መንፈስ ከንጸባርቑ ከም ዝኸኣሉ ከኣ ገሊጹ። ነዚ ዕድል ዘይረኸቡ መንእሰያት ከኣ ኣፍልጦኦም ከመሓላልፉ ኣዘኻኺሩ። ካብ ሰልጠንቲ መንእሰይ ዑቕባይ ሃይለ ብወገኑ፣ ነዚ ስልጠና ዝወደቡ ዝሃቡን ድሕሪ ምምስጋን፣ ኣብ ውሽጢ ዝተኻየደ ናይ ስልጠና መደብ ኣዝዩ ዓቢ ትምህርቲ ከም ዝኸሰቡ ኣብሪሁ። ኣብ ዝተፈላለዩ ውድድራት ዝቐሰሞ ሞያ ክሰርሕሉ ምዃኖም ድማ ብርእሰ ምትእምማን ገሊጹ። ሓላፊ ኮሚሽን ስፖርት ዞባ ዓንሰባ ኣቶ ኢብራሂም ሓሰን ብወገኑ፣ ንሰልጠንቲ ስለቲ ዝገበርዎ ተገዳስነትን ጻዕርን ምምስጋን፣ ኩሎም ሰልጠንቲ ክሓልፉ ምኽኣሎም ከኣ መርኣያ ድሌትን ናይ ስራሕ ወንን ዘርኢ ምዃኑ ኣብሪሁ። ኣብ መዛዘምቲ ዕለት ሰልጠንቲ ካብ ኢድ ሓላፊ ኮሚሽን ስፖርት ዞባ ዓንሰባ ኣቶ ኢብራሂም ሓሰን ምስክር ወረቐት ተዓዲሎም። እዚ ናይ ቀዳማይ ደረጃ ስልጠና ዳንነት ኩዕሶ መርበብ ካብ ዝተፈላለያ ንኡሳን ዞባታት ዞባ ዓንሰባ ዝተዋጽኡ ኣስታት 20 ሰልጠንቲ ካብ ክልቲኡ ጾታ እዮም ተኻፊሎሞ። መጻረዪ ዋንጫ ኤውሮጳ 2020 ትማሊ ምሸት ብዝተሰላሰለ ጸወታት ቀጺሉ ኣምስዩ። ሃገራዊት ጋንታ እንግሊዝ ኣብ ሜዳ ዌምብለይ ንሞንቴኔግሮ ዓዲማ ተጻዊታ። ናብ ዋንጫ ኤውሮጳ ዘእትዋ ቲኬት ከተቑርጽ እንተኾይና ድማ ሓንቲ ነጥቢ ጥራይ ዘገድሳ ዝነበረ እንግሊዝ ድማ ትማሊ ምሸት ምስ ኣብ ምድብ ሓደ ምስኣ ዘላ ሞንቴኔግሮ ዝነበራ ጸወታ ብዓብላሊ ውጽኢት ክትዕወተሉ ጥራይ እዩ ነይርዋ። እዚ ስለ ዝኾነ ድማ ኣብ ትሕቲ ሳውዝጌት ዝእለዩ ፕሮፌሽናላት ተጻወትቲ ሃገራዊት ጋንታ እቲ እንኮ ምርጫ ኣብ ቅድሚኦም ዝነበረ ምዕዋት ጥራይ እዩ ዝነበረ። በዚ መሰረት ካብ ፈለማ ናይቲ ግጥም ኣትሒዞም ንልዳት ኣንጻር ጋንቶም ወሪሮም ብምሓዝ ሸቶ ከመዝግቡ ዕድላት ካብ ምፍጣር ድሕር ኣይበሉን። ሽሕ እኳ ሞንቴኔግሮ ኣብ ምክልኻል ኣድሂባ ንጸወታ እንተካየደቶ፣ እንግሊዛውያን ግን ካብ ምዕዋት ኣይተዓንቀጹን። ኣብቲ እንግሊዛውያን ዓብላልነት ዘንጸባረቕሉ ግጥም ጸወታ ካብ ዝጅምር 11 ደቂቕ ዘቑጸረሉ ኦክስሌድ ቻምበርሌን መሪሕነት ዘትሓዘት ሸቶ ከበርክት እንከሎ፣ ኣብ ውሽጢ 13 ደቂቕ ድማ ዝበለጸ ምንቅስቓስ ዝነበሮ ሃሪ ኬን ክልተ ብስሙ ከመዝግብ ክኢሉ። ንዝነበረ ውጽኢት ድማ ናብ 3-0 ከደይቦ ከኣለ። እዚ ጥራይ ዘይኮነ፣ ማርከስ ራሽፎርድ ኣብ 30 ደቂቕ ዝለዓለ እጃም ናይቲ ግጥም ዝተጻወተ ሃሪ ኬን ድማ ድሕሪ 7 ደቂቕ ሳልሰይቲ ምውሳኹ እንግሊዝ ንዕረፍቲ 5-0 መሪሓ ወጺኣ። ድሕሪ ዕረፍቲ ሞንቴኔግራውያን ፍንሕንሕ እኳ ክብሉ ተኻእሉ፣ ብዙሕ ከይተጓዕዙ ግን ዝነበሮ ድኻም እዮም ተመሊሶም። ብኣንጻር ናይዚ ክረአ እንከሎ ካብ ቅድሚ ሕጂ ዝነበረ ንላዕሊ ውህደት ዝነበሮም እንግሊዝ ኣብ 66 ደቂቕ ሶፍራናቺ ክከላኸል ክብል ናብ ገዛእ ልዳት ሸቶ ከመዝግብ እንከሎ፣ ኣብዚ እዋን እዚ ምስ ክለብ ቸልሲ ዝርከብ ታሚ ኣብርሃም ድማ ጸወታ ንኽዛዘም ኣብ ዝቃረበሉ ዝነበረ ሃገራዊት ጋንታ እንግሊዝ ብናይ 7-0 ገፊሕ ዓወት ሒዛ ክትወጽእ ዝከኣሎ ኣበርኪቱላ። ብዘይካዚ ኣብ ምድብ ሓደ ምስ እንግሊዝ፣ ሞንቴኔግሮን ዝርከባ ቸክ ሪፓብሊክን ኮሶቮን ኣብቲ ምሸት ጸወተን ኣካይደን። ኣብዚ ብሓፈሻ ሰለስተ ሸቶ ዝተመዝገበሉ ቸክ ሪፓብሊክ ድማ ነታ ብገዛ ሜዳን ዱሳን ኣሪና ኣብ መበል 50 ደቂቕ ካብ ንህዩ ሸቶ ብምስራሕ ጸቕጢ ፈጢራትላ ዝወዓለት ኮሶቮ ድሕሪ ዕረፍቲ ክራልን ሴለስቱካን ብዘመዝገቡላ ሸቶታት ኣቢላ ብጸቢብ 2-1 ረቲዓታ። በዚ መሰረት ኣብዚ ክሳብ ሕጂ ተኻይዱ ዘሎ ሸውዓተ ናይዚ ምድብ ጸወታት ድማ እንግሊዝ ብ18 ነጥቢ መራሒት ዘላ ክትከውን እንከላ፣ ቸክ ሪፓብሊክ ብ15 ነጥቢ ካልኣይቲ፣ ሳልሰይቲ ድማ ኮሶቮ ብ11 ነጥቢ፣ ሞንቴኔግሮን ቡልጋርያን ድማ ብጸብለልታ ሸቶ ተበላሊጸን ሰለስተ ነጥቢ ኣኪበን ኣብ ሳልሳይን ራብዓይን ተርታ ተቐሚጠን ኣለዋ። ስለዚ ኸኣ ብኣግኡ ኣብ ዋንጫ ኤውሮጳ 2020 ከም ዘይሳተፋ ርጉጽ እናኾነ መጺኡ ኣሎ። ኣብ ካልኣይ ምድብ ትርከብ ፖርቱጋል ምስ ሊቱዋንያ ተጻዊታ። ዋላ እኳ ፖርቱጋል ነቲ ግጥም ክትዕወተሉ ምዃና ብሰፊሑ እንተተዘርበሉ፣ ምስ ዩክሬን ዘለዋ ርሕቀት ክተጽብብ ግን ዝሕሰብ እዩ። ናብቲ ግጥም ምስ እንምለስ፣ ፖርቱጋል ቅድሚ ድሕሪ ዕረፍቲ ሰለስተ ካብ ክርስቲያኖ ሮናልዶ፣ ሓሓንቲ ድማ ፒዚ፣ ጎንቻሎ ፓሲሴንያ፣ በርናርዶ ሲልቫ ብዘመዝገቡላ ሸቶታት ኣብ ልዕሊ ሊቱዋንያ 6-0 ተዓዊታ። ሽሕ እኳ ናይ ገፊሕ ዓወት እንተኣመዝገበት፣ ምስ ኣብ ትሕቲ ናይ ቅድም ተጻዋታይ ዝነበረ ኣሰልጣኒ ኣንድሪ ሼቭቼንኮ ትእለ ዘላ ዩክሬን ዝነበራ ፍልልይ ግን ብሓሙሽተ እዩ ዘሎ። እዚ ማለት ፖርቱጋል ካብ ሸውዓተ ኣካይዳቶ ዘላ ጸወታታት 14 ነጥቢ ኣዋሂላ ኣላ። ኣብ ምድብ ሸሞንተ ምስ ቱርኪ፣ ኣይላንድስ፣ ኣልባንያን ኣንዶራን ማልዶቫን ተደላዲላ ዘላ ፈረንሳ፣ ትማሊ ሓሙስ ምሸት ምስታ ትሽዓተ ኣካይዳቶ ዘሎ ናይ መጻረዪ ጸወታት ሰለስተ ነጥቢ ጥራይ ዘለዋ ሞልዶቫ ገጢማ። ሃገራዊት ጋንታ ፈረንሳ ምስ ቱርኪ ዝነበራ ፍልልይ ብምጽባብ መሪሕነት ክትቅበል እንተኾይና ድማ፣ ነቲ ምስ ሞልዶቫ ዝጽበያ ዝነበረ ጸወታ ንኽትዕወተሉ ኣንቂዳ ኣትያ። ይኹን እምበር፣ ልዕሊ ትጽቢታ እያ ኮይና ጸኒሓታ። ኣብ ታሽዓይ ደቂቕ ድማ ሞልዶቫ ካብ ራታ ኣብ ዝረኸበታ ሸቶ መሪሕነት ሒዛ። ይኹን እምበር፣ ፈረንሳ ድሕርቲ ብተደጋጋሚ ዝገበረቶ መልሰ መጥቃዕቲ፣ ቅድምን ድሕርን ዕረፍቲ ቫራንን ጅሩድን ብዘመዝገቡላ ሸቶታት ኣቢላ ትንፋስ መሊሳ ወጺኣ። ኣቐዲማ ምስ ኣይላንድስ ዝገጠመት ቱርኪ ድማ ነጥቢ ብምምቓላ ሃገራዊት ጋንታ ፈረንሳ ብ22 ነጥቢ ተሓጊዛ መሪሕነት ናይቲ ምድብ ሒዛ። ቱርኪ ድማ ብ20 ነጥቢ ካልኣይቲ ክትከውን ተገዲዳ። ኣብ ካልእ ትማሊ ዝተኻየደ ኣካል ናይዚ ግጥማት ሰርቢያ ኣብ ልዕሊ ላክሰምበርግ 3 ብ2 ክትዕወት እንከላ፣ ኣልባንያን ኣንዶራን ድማ 2 ብ2 ተፈላልየን። እዚ ግጥማት ሎሚ ምሸት ቀጺሉ ከምሲ እዩ። ኣርሜንያ ምስ ግሪኽ፣ ፊንላንድ ኣንጻር ላክተንስቴን፣ ኖርወይ ምስ ፋሮ ኣይላንድስ፣ ቦዝኒያ ሄርዘጎቪና ምስ ኢጣልያ፣ ዴንማርክ ምስ ጂብራልታር፣ ሮማንያ ምስ ሽወደን፣ ስጳኛ ምስ ማልታ፣ ስዊዘርላንድ ድማ ምስ ጆርጅያ ክጻወታ እየን። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ።